ዝኸበርኩምን ዝኸበርክንን ተኸታተልቲ መደባት ድምፂ ሓፋሽ ኤርትራ፣ እንቋዕ ንመበል 32 ዓመት በዓል ናጽነት ናብ እንጽምብለሉ ወርሒ ግንቦት ብሰላም ኣብጽሓና። ዝኸበርኩም ሰማዕትና፣ ናይ ሎሚ ዓመት ቴማ ናጽነት ቅያ ስጡም መስርዕ ዝብል እዩ። ናይ ሎሚ ዓመት መበል 32 ዓመት መፈለሚ ህያብ ናጽነት ካብታ ታሪኻዊት ከተማ ናቕፋ እዩ ብዕለት 24 ሚያዝያ ኣብ ፍሉይ ቦታ ፊደል ፐ ተበጊሱ። እቲ ብሽግ ናጽነት ዝውቅብን ዝምዕርግን ዝነበረ ጽምብል ናጽነት እንሆ ሎሚ ዓመት ብህያብ ናጽነት ብዝብል ፖለቲካዊ ትርጉም ዝሓዘለ ኣብ መንጎ ሽዱሽቲኤን ዞባታት ብዝግበር ምልውዋጥ ህያብ ናጽነት ከም ዝውቅብን ዝምዕርግን እዩ ተገይሩ ዘሎ። ንምዃኑ ህያብ ናጽነት ከመይ ዝኣመሰለ ሃገራውን ሓላፍነታዊ ትርጉምን መልእኽትን ዝሓዘለ እዩ? ህያብ ናጽነት ህዝቢ ኤርትራ ምእንቲ ህላዊኡን መንነቱን፣ ምእንቲ መሬቱን ሓድነቱን፣ ምእንቲ ነባሪ ሰላምን ክብረትን ዘይልወጥ ቅኑዕ መስመር ተኸቲሉ መሪር ቃልሲ ኣካይዱ፣ ድነ ባርነት ቀንጢጡ፣ ብርሃን ናጽነት ኮሊዑ፣ ማዕረ ዓለሙ ተሰሪዑ። እዛ ሎሚ ዝኾርዓላ ዘሎ መሬቱ ንምውናን ሕሰም መግዛእቲ ተጻዊሩ፣ ብድሆታት ዘጊሩ፣ ጀጋኑ ከፊሉ ናጽነት ኤርትራ ክውን ብምግባር ሕልሚ ወለዶታት ግሁድ ገይርዎም። ሎሚ ዓመት እውን እዚ ክቡር በዓል ንምድማቕን ዕዙዝ እዋናዊ መልእኽቲ ንምትሕልላፍን ኮሚሽን ባህልን ስፖርትን ኤርትራ ሓደ ካብቲ ኣብ ናይ ሎሚ ዓመት በዓል ናጽነት ክቐርብ ዝወጠኖ ህያብ ናጽነት ዝብል ፍሉይ መደብ እዩ። ዕላማ መደብ ህያብ ናጽነት ድማ፣ ሓደ፣ ሓመድ ኤርትራ እቲ ዝኸበረ ህያብ ስውኣትና፣ ጸጋ ሃገርና፣ ህላዌናን ክብረትናን ምዃኑ መልእኽቲ ንምትሕልላፍ። ክልተ፣ ተቐባባሊ ጉዕዞ ብምክያድ ኣብ ዞባታት ናይ ደስታን ውዕዉዕ መንፈስን ሃዋሁ ንምፍጣር። ሰለስተ፣ ኣብ ዞባታትን ንኡሳን ዞባታትን ናይ ኣቀባብላ ቅዱስ ውድድር ንምክያድ። ኣርባዕተ፣ በዚ ጉዕዞ እዚ ኣቢልካ ናይ ታሪኽ፣ ባህልን መሬትን ሌላ ንምግባር። ሓሙሽተ፣ ኩሉ ህዝቢ ኣብ ውሽጥን ወጻእን ተሳታፊ ናይዚ ክቡር በዓል ከም ዝኸውን ንምግባሩ። ሽዱሽተ፣ ነዚ ኣቲናዮ ዘለና ሓድሽን ትስፉውን መድረኽ፣ ኤርትራ ሳላ ጥምረት ህዝባን ሓይልታት ምክልኻላን ነቶም ካብ ገጽ መሬት ከጥፍእዋ ንነዊሕ ዓመታት ከንቱ ሕልምታቶም ከግህዱ ዝፍትኑ ዝነበሩ ኩላቶም ተጻባእቲ ዘየዳግም ትምህርቲ ብምሃብ ዘዐገሰትሉ እዋን ስለ ዝኾነ፣ ዘይሃስስ ታሪኻዊ ዝኽሪ ንምግዳፍ ዝሓለነ እዩ። ትርጉም ህያብ ናጽነት። እዚ ህያብ መኽሰብ ኣይኮነን ውልቃዊ ዋንነት፣ ህያብ ፍትወት እውን ኣይኮነን ገጸ በረኸት። ህያብ ታሪኽ እዩ፣ ህያብ መንነት፣ ህያብ ግምጃ ሃገር ቅዱስ ፍጥረት፣ ሓመድ ናይዛ መሬት ናይ ኩላትና ክብረት። እዚ ህያብ ናጽነት ዝብል ስም ተዋሂብዎ ዘሎ ዑደታዊ መደብ፣ ነፍሲ ወከፍ ዞባ ካብቲ ታሪኻዊ እትብሎ ቦታ ናይቲ ዞባ ሕፍሶ ሓመድ ወሲዳ ኣብ መዐሸጊ ዓሺጋ ንኻልእ ዞባ ከም ህያብ ክትህብ እያ። እታ ካልእ ዞባ ድማ ናታ ወሲኻ ናብ ካልእ ዞባ ተሕልፎ። ብኸምዚ ድማ እቲ ዑደት ክሳብ ናይ መዛዘሚ ቦታ ዞባ ማእከል ይቕጽል። ስለምንታይ ግን ሓመድ ተመሪጹ? እቲ መበቆል ፍጥረትና ዝኾነ ሓመድ መሬትና ብዘራጊቶ ሓሳዳት ከይለዓል፣ ብውሕጅ ገዛእቲ ከይሽርሸር፣ ተባሕጒጉ ከይዕዘር፣ ክንዲ ፍረ ኣድሪ እውን ትኹን ዶብ ከይትሰግር፣ ንዘለኣለም ፍርያም ኮይኑ ክነብር፣ ወለዶታትና ብኹርዓትን ክብረትን ካብ ፍርያቱ ከዕንገሉ፣ ካብቲ ሓቒቕ ማዩ ሰትዮም ክረውዩ፣ ክቡር ማዕድናቱ ክውንኑ፣ ናትና ናይ ብሕትና ክንገብሮ ተዋዲቕናሉ። ሓመድ ናይዛ መሬት ብወቕታዊ ህቦብላ ዝተኾመረ ወይ ድማ ብእሳተ ጎመራ ዝተፈጥረ ተራ ሓመድ ኣይኮነን። እዚ ሓመድ እዚ ብኽቡር ደም ጀጋኑ ሓርበኛታት፣ ደም ኣዴታት ህጻናት፣ ደም ሊቃውንቲ ምሁራት፣ ደም መሻይኽ ካህናት ዝተጠምረ፣ ብኣዕጽምቲ ናይቶም ክቡር ህይወቶም በጆም ምእንቲ ናጽነት ዝወደቑ ሕሩያት ፍጥረት ናይዛ መሬት ዝተደረዐ ክቡር ህያብ እዩ። ሓመድ ኤርትራ ህይወት ተቐቢሉ ህይወት ዝፈጠረ፣ ኣብ መትከል ጸኒዑ ንጸላእቱ ዝወሓጠ ታሪኻዊ ሓመድ እዩ። ሓመድ መሬትና ህላዌ፣ ጸጋ፣ ክብረት፣ ርስቲ፣ ሃገርን መንነትን ስለ ዝኾነ፣ ናይዛ ዓመት እዚኣ ህያብ ናጽነት ንሱ ክኸውን ተወሲኑ። እዚ ኣብ ዞባታት ዑደት ክገብር ተወጢኑ ዘሎ ህያብ ናጽነት፣ ካብ ናይ ነፍሲ ወከፍ ታሪኻዊ ቦታታት ተወሲዱ ዝለዓል ሓመድ ኮይኑ፣ መንፈስ ናይቶም ምእንቲ ራህዋ፣ መሬታዊ ሓድነትን ነባሪ ናጽነትን ዝሓለፉ ክቡራት ጀጋኑና ተሰኪሙ ስለ ዘሎ፣ ንዓና እቲ ዝኸበረ ህያብ እዩ። እዚ ሓመድ እዚ ብጠብታ ደሞምን ረሃጾምን ጠጢዑ፣ ብትንፋሶም ህይወት ዘሪኡ፣ ንዓና ህይወት ሂቡና። ሓመድና ሓመድ ኤርትራ፣ ፍቕሪ፣ ራኢን ታሪኽን ናይቶም ምእንታና ዝሓለፉ ጀጋኑ ሒዛ፣ ነዛ መሬት ክኾላ እዩ እሞ፣ ብኽብሪ ንቀበሎ። ሓመድና መሰረት ህላዌናን ክብረትናን ስለ ዝኾነ። ጽባሕ ንረክቦ፣ ጽባሕ ንረክቦ፣ መጻኢ ወለዶ። መስርሕ ዑደት ህያብ ናጽነት። ንቕሎ ጉዕዞ ዑደት ህያብ ናጽነት ካብ ዞባ ሰሜናዊ ቀይሕ ባሕሪ ከተማ ናቕፋ ይኸውን። እዚ ካብ መዲና ቃልስና ዝኾነት ከተማ ናቕፋ ዝብገስ ዑደት፣ እቲ ዞባ ብዝመረጾ መሰረት ካብ ሓንቲ ታሪኻዊት ቦታ ሓመድ ተሓፊሱ፣ ኣብ ሓደ ንዕኡ ኢሉ ዝተሰርሐ መዐሸጊ ብኽብሪ ይቕመጥ። ኣብቲ ናይ መበገሲ ቦታ ድማ ድሙቕ ጽምብል ይግበረሉ። እቲ ጽምብል ብምዕሩግ ኣገባብ ምስ ተኻየደ፣ ሓመድ ህያብ ናጽነት ኣብ ንኡሳን ዞባታት ሰሜናዊ ቀይሕ ባሕሪ ዑደት የካይድ። እቲ ኣብ ነፍሲ ወከፍ ንኡስ ዞባ ዝግበር ኣቀባብላ ህያብ ናጽነት ሓበን ብዝመልኦ መንፈስ ይጽምበል። እቲ ንኡስ ዞባ ዝተፈላለየ ያታዊ ስነ ጥበባዊ ስርሓት ተጠቒሙ ድሙቕ ኣቀባብላ ክገብር ይኽእል። ንኣብነት፣ ሸሊል፣ ምርግዲ፣ ዋጌራ፣ መቕጡፍ፣ ዛኒባ፣ ደበላታት፣ ደርፍታት፣ ቅድድም ኣግማልን ካልእን ከካይድ ይኽእል። ተማሃሮ ንሓመድ መሬትና ይዝምሩ፣ ገጠምቲ ይገጥሙ፣ ተሳተፍቲ ብያታዊ ስልማትን ኣልባሳትን ይምዕርጉ። ካልእ ነቲ መደብ ድምቀት ዝውስኽ መሰናድኦታት ብምግባር ኣቀባብላ ናይዚ ክቡር ሓመድ ከም ከብካብ ክቡር ሹመኛ ክምዕርግ ትጽቢት ይግበር። ጉዕዞ ህያብ ናጽነት ኣብ ዞባ ሰሜናዊ ቀይሕ ባሕሪ ዑደቱ ምስ ዛዘመ፣ ምስ ዞባ ደቡባዊ ቀይሕ ባሕሪ ናይ ምቅብባል መስርሕ ኣብ ከተማ ጢዖ ይኸውን። ዞባ ደቡባዊ ቀይሕ ባሕሪ ነቲ ሓመድ ብፍስሃን ብደስታን ተቐቢሉ፣ ካብ ታሪኻዊ ቦታ ናይቲ ዞባ ናቱ ሓመድ ወሲኹ ኣብ ንኡሳን ዞባታቱ ዑደት ይገብር። ነፍሲ ወከፍ ንኡስ ዞባ ድማ ከም ላሌ፣ ሰዳሕ፣ ዳባል፣ ኬከ ዝኣመሰለ ትልሂታት፣ ደርፍታትን ካልእ ስነ ጥበባዊ ስርሓትን ወዲባ ነቲ ዑደት ዘማዕርግን ንመንነታ ዘንጸባርቕን ኣቀባብላ ትገብር። ኣብቲ ዝግበር ስነ ስርዓት ኣቀባብላ ሽመኛታት ከም ደርደር፣ ክኢላታት ያታ፣ መሻይኽ፣ ካህናትን ኩሉ ህዝብን ከም ዝሳተፍ ምግባር ንድምቀት ናይቲ መደብ ዓቢ ተራ ክህልዎ እዩ። ዑደት ህያብ ናጽነት ኣብ ዞባ ደቡባዊ ቀይሕ ባሕሪ ምስ ተዛዘመ፣ ናይ ዞባ ደቡብ ስርዓተ ምቕባል ኣብ ከተማ ዓዲ ቀይሕ ይኸውን። ዞባ ደቡብ ክልተ ህያባት ናጽነት ምስ ተረከበ፣ ካብ ታሪኻዊ ቦታ ናይቲ ዞባ ናቱ ሓመድ ይውስኸሉ እሞ፣ ኣብ ንኡስ ዞባታቱ ዑደት የካይድ። ኣብ ዞባ ደቡብ እቲ ዑደት ብእምብልታ፣ መለኸት፣ ዋጣ፣ ክራር፣ ደበላታት፣ ትርቶ፣ ማሰታት፣ ማርገዲ፣ ሆራታት፣ ኣውሎ፣ ጨፈራታት፣ ጓይላ፣ ያታዊ ስልማትን ኣልባሳትን ካልእ ሰሓቢ ጥበባዊ ስርሓትን ክምዕርግ ትጽቢት ይግበር። ዑደት ናይቲ ክቡር ሓመድና ብያታዊ ጥበባት ምምዕራጉ ነቲ ኣጋጣሚ ሰሓብነት ክፈጥረሉ ይኽእል። ኣብ ንኡሳን ዞባታት ዞባ ደቡብ ዑደት ምስ ተገብረ፣ ነቲ ሰለስተ ህያባት ናጽነት ዝሓዘ ህያብ ዞባ ደቡብ ኣብ ማይላም ንዞባ ጋሽ ባርካ ተረክብ። ኣብቲ ናይ ምርኽኻብ ስነ ስርዓት፣ እቲ ክቡር ሓመድ ከም ክብርቲ መርዓት ብምቕባል፣ በቲ ሃብታም ባህሊ ዞባ ጋሽ ባርካ ማዕሪጉ ውዕዉዕ ሃዋህው ክፈጠር ትጽቢት ይግበር። ድሕሪ እቲ ናይ ምርኽኻብ ስነ ስርዓት፣ ዞባ ጋሽ ባርካ ነቲ ዝተቐበሎ ሰለስተ ህያባት ናቱ ታሪኻዊ ሓመድ ካብ ታሪኻዊ ቦታ ወሲኹ፣ ነቲ ሰፊሕ ጎላጉል እናሰንጠቐ ኣብተን ንኡሳን ዞባታት ዑደት ከም ዝገብር ይጽዕር። ኣብ ንኡሳን ዞባታት ዞባ ጋሽ ባርካ ዑደት ህያብ ናጽነት ብትልሂታት ናይተን ንኡሳን ዞባታት ከም ቢቦች፣ ኦካስ፣ በርች፣ ክንቦብ፣ ሽኮዳ፣ ማዳ ኩብላ፣ ኦናንድለ፣ ሃሌ ካቡር፣ ጓይላ፣ መሰንቆ፣ ክራር፣ ኣባንጋላ፣ ከበሮታትን ካልእ ባህላዊ ንጥፈታትን ክደምቕ ይኽእል። ኣብ ልዕሊ ስነ ጥበባዊ ኣቀባብላ፣ ቅድድም ኣግማል ምውዳብ ነቲ መደብ ፍሉይ ጽባቐ ክፈጥረሉ ይኽእል። ዑደት ዞባ ጋሽ ባርካ ምስ ተዛዘመ፣ ናይ ኣርባዕተ ዞባታት ህያባት ዝሓዘ ህያብ ናጽነት ኣብ ንኡስ ዞባ ከርከበት ንዞባ ዓንሰባ ይርከብ። እቲ ዞባ ብመሳጢ ኣገባብ ተቐቢሉ ናቱ ሓሙሻይ ህያብ ወሲኹ ኣብ ንኡሳን ዞባታቱ ዑደት ይገብር። ነፍሲ ወከፍ ንኡስ ዞባ ድማ ብያታዊ ጸጋታት ነቲ ክቡር ሓመድ መሬት ኤርትራ ተማዕርግ። እተን ንኡሳን ዞባታት ብናይ መንበለጸ መንፈስ ዝተፈላለየ ትልሂታት፣ ከም በርጅ፣ ጨፈራ፣ ጎልያ፣ ከስከስ፣ ደበላ፣ ሸሊል፣ ደርፍታትን ግጥምታትን ብምቕራብ ነቲ ህያብ ልዑል ክብሪ ከም ዝወሃቦ ይገብራ። ሓሙሻይ ዑደት ህያብ ናጽነት ኣብ ዞባ ዓንሰባ ምስ ተኻየደ፣ ኣብ ንኡስ ዞባ ሰረጀቓ ንዞባ ማእከል ይርከብ። ዞባ ማእከል ነቲ ዝተቐበሎ ሓሙሽተ ህያባት ካብ ታሪኻዊ ቦታ ናይቲ ዞባ ሓመድ ወሲኹ ሽዱሽተ ህያባት ምስ ኣኸለ ኣብ ንኡሳን ዞባታቱ ዑደት ይገብር። እተን ንኡሳን ዞባታት ብእምብልታ፣ ክራር፣ ዋጣ፣ ከበሮን ጨፈራን ኣሰንየን ከም ተሓምበለ፣ ደባል፣ ምርግዲ፣ ጓይላን ካልእን ድሙቕ ምርኢት ከቕርባ ይኽእላ። ኣብዚ ዑደት እዚ እቲ ክቡር ሓመድ ናብ ከተማ ኣስመራ እናቐረበ ስለ ዝመጽእ፣ ህዝቢ ኣስመራ ብህንጡይነት ክጽበዮ ይኽእል። እቲ ዑደት ኣብ ንኡሳን ዞባታት ብውዕዉዕ መንፈስ ምስ ተኻየደ፣ ኣብ ከተማ ኣስመራ ክኣቱ እንከሎ፣ ነቲ ሽዱሽተ ህያባት ሓመድ መሬት ኤርትራ ብህዝቢ ኣስመራ ምዕሩግ ኣቀባብላ ይግበረሉ። ኣብ መወዳእታ ድማ ዕለት 24 ግንቦት 2023 ኣብ ወግዓዊ ጽምብል ናጽነት ብኽብሪ ንዝምልከቶ ኣካል ይወሃብ። ኣብ መደምደምታ፣ እዚ ፍሉይ ክብሪ ዝወሃቦ ፌስታን ደስታን ዝፈጥር ህያብ ናጽነት ህዝባዊ መደብ እዩ። ካብ ሓመድና ዝኸብር ህያብ ስለ ዘየለ፣ ነፍሲ ወከፍ ዞባ እቲ ክቡር ህያብ ብምብርካት ተሳታፍነቱ የረጋግጽ። ምኽንያቱ ሰብ ምእንቲ ሓመድ ተበጅዩ፣ ሓመድ ተደብዩ፣ ንሓመድ ኣውሒሱ፣ ኣብ ውሽጢ ሓመድ ድማ ይነብር ኣሎ። ሓመድና ሕድሪ ተሰኪሙ፣ ሕድሪ ዘሰክመና ክብረትና ስለ ዝኾነ። እዚ መደብ እዚ ህዝቢ ብጥበባውን ያታውን መሰናድኦ ተቐቢሉ ክብርን ድምቀትን ከም ዝህቦ ርዱእ ኮይኑ፣ ብውዱብን ምዕሩግን ኣገባብ እንተተኻይዱ ድማ እናዘናግዐ ተዘካሪ ታሪኽ ውርሻ ከመሓላልፍ ይኽእል። ስለዛ ዓዲ ዛንታ ሕሉፍ ታሪኽ፣ ስለዛ ሃገር ሰብ ኣርኣያ ሰብ፣ ዋዛ ዘይኮነት ዋጋ እትብል። ገና እዩ፣ ገና እዩ ጉዕዞና፣ እንኳዕ በጻሕና። ኣሎ ዝተርፈና፣ ኣሎ ዝተርፈና፣ ኣሎ ዝተርፈና፣ ኣሎ። ዝኸበርኩም ሰማዕትና፣ እወ፣ በዚ ሓያል፣ ድሙቕን ሓላፍነታዊ መንፈስን ዝተበገሰ ህያብ ናጽነት፣ ኣብ ሰሜናዊ ቀይሕ ባሕሪ ኣስታት 235 ኪሎ ሜተር ብነፋሪት፣ 110 ኪሎ ሜተር ብባሕሪ፣ 500 ኪሎ ሜተር ብመሬት እናተጓዕዘት፣ ካብ ናቕፋ ፊደል ፐ 24 ሚያዝያ ፍርቂ መዓልቲ ርብዒ ጎደል ተበጊሳ፣ ናብ ከተማ ናቕፋ፣ ኣዶብሓ ድሪት፣ ቃሩራ ኢማህሚመ ሰዓት 6 ድሕሪ ቀትሪ ብምብጻሕ፣ ናይ ዕለት 24 ጉዕዞኣ ዛዚማ። ብሰሉስ 25 ሚያዝያ ልክዕ ሰዓት 6 ቅድሚ ቀትሪ ካብ እማህሚመ ተበጊሳ፣ ናብ ቃምጭዋ፣ ዓሸሮም፣ ኣፍዓበት፣ ሽዕብ መንሸብ ሓዲራ። ረቡዕ 26 ሚያዝያ ልክዕ ሰዓት 6 ቅድሚ ቀትሪ ካብ ሽዕብ መንሸብ ተበጊሳ፣ ናብ ገድገድ፣ ሸባሕ፣ መትከል ኣቤት፣ ጊንዳዕ ሰዓት 4 ድሕሪ ቀትሪ በጺሓ። ኣብ ጊንዳዕ ካብ ሰዓት 4 ክሳብ ሰዓት 6 ዝቐጸለ ድሙቕ ስነ ስርዓት ኣቀባብላ ህያብ ናጽነት ተኻይዱ፣ ኣብኡ ድማ ሓዲራ። ሓሙስ 27 ሚያዝያ ሓመድ ህያብ ናጽነት ዝሓዘት ዋንጫ ካብ ጊንዳዕ ልክዕ ሰዓት 11 ቅድሚ ቀትሪ ተበጊሳ፣ ደንጎሎ ላዕላይን ታሕታይን ጋሕቴላይ፣ ማያጣል፣ ባጽዕ፣ ዋንጫ ህያብ ናጽነት ኣብ ባጽዕ ምስ በጽሐት፣ ሰዓት 3 ድሕሪ ቀትሪ ሰልፊ ህዝቢ፣ ተምሃሮን ሰራዊትን ኣብ ጎደናታት፣ ሰዓት 4 ሰልፊ ካብ ሲኔማ ስጋለት ክሳብ ሓወልቲ ሰማእታት ሳሊና ተኻይዱ። ምሕዳር እውን ኣብ ባጽዕ ኮይኑ። ብዓርቢ 28 ሚያዝያ ልክዕ ሰዓት 7:30 ቅድሚ ቀትሪ ካብ ቤት ጽሕፈት ምምሕዳር ዞባ ሰሜናዊ ቀይሕ ባሕሪ ምብጋስ ይኸውን። ልክዕ ሰዓት 8 ኣብ ፊት ሰምሃር ሆቴል ኣብ መንጎ ምጽዋዕን ዳህላክን ስነ ስርዓት ምርኽኻብ ተኻይዱ። ልክዕ 8:15 ምስ ኮነ ጉዕዞ ናብ ዳህላክ ይፍልም። ኣብ ደሴታት ዳህላክ ማለት ጀምሂለን ደርቡሽተን ጽምብል ስነ ስርዓት ምርኽኻብ ተኻይዱ። ካብ 2 ክሳብ 5 ድሕሪ ቀትሪ ኣብ ዝነበረ ሰዓታት ካብ ዳህላክ ምምላስ እዩ ኮይኑ፣ ምሕዳር ኣብ ከተማ ምጽዋዕ ድማ ኮነ። ብቀዳም 29 ሚያዝያ ልክዕ ሰዓት 6 ዋንጫ ህያብ ናጽነት ካብ ዝሓደረትሉ ቤት ጽሕፈት ተበጊሱ፣ ልክዕ ሰዓት 6:10 ተማሃሮ፣ ህዝብን ሰራዊትን ኣብ ዝተረኽብሉ ህያብ ናጽነት ንነበርቲ ሕርጊጎ ተዋሂቡ። ልክዕ 6:30 ቅድሚ ቀትሪ ኣብ ለሓዜን ኣብ መንጎ ንኡስ ዞባ ዳህላክን ፎሮን ስነ ስርዓት ምርኽኻብ ተኻይዱ። ካብ ሰዓት 7 ክሳብ ሰዓት 9 ቅድሚ ቀትሪ ህዝቢ ፎሮ ድሙቕ ስነ ስርዓት ኣቀባብላ ገይሩ። ልክዕ ሰዓት 9:30 ህዝብን ተምሃሮን ኢረፋይል ድሙቕ ኣቀባብላ ኣካይዶም። ሰዓት 10 ቅድሚ ቀትሪ ህዝብን ተምሃሮን ኣብዱር ድሙቕ ኣቀባብላ ኣካይዶም። ልክዕ ሰዓት 10:30 ቅድሚ ቀትሪ ኣብ ቦርዶሊ ኣብ መንጎ ንኡስ ዞባ ፎሮን ገልዓሎን ድሙቕ ጽምብል ስነ ስርዓት ምርኽኻብ ተፈጺሙ። ልክዕ ሰዓት 11:10 ኣብ ዓስዔላ፣ 4:30 ድሕሪ ቀትሪ ድማ ገልዓሎ በጺሓ። ኣብ ገልዓሎ ጽምብል ተኻይዱ። ሰንበት 30 ሚያዝያ ሰዓት 6 ወጋሕታ ካብ ገልዓሎ ናብ ዓኬሎ ምብጻሕ ኮነ። 6:20 ህዝቢ፣ ተምሃሮን ሰራዊትን ድሙቕ ኣቀባብላ ኣካይዶም። ካብ 6:20 ክሳብ 7:20 ኣብ ዝነበረ ሓደ ሰዓት ካብ ዓኪሎ ናብ ማርሳ ፋጥማ ጉዕዞ ኮነ። ካብ 7:20 ክሳብ ሰዓት 9 ብህዝቢ፣ ተምሃሮን ሰራዊትን ዝተኻየደ ሰልፍን ወግዓዊ ስነ ስርዓት ምርኽኻብ ኣብ መንጎ ዞባ ሰሜናዊ ቀይሕ ባሕርን ዞባ ደቡባዊ ቀይሕ ባሕርን ተኻይዱ። ዝኸበርኩም ሰማዕትና፣ ህያብ ናጽነት ካብ 24 ሚያዝያ ኣብ ዞባ ሰሜናዊ ቀይሕ ባሕሪ ጥራይ ኣብ ከባቢ 30 ዓድታትን ከተማታትን ብምንቅስቓስ፣ ብ30 ሚያዝያ ነታ ሕድሪ ሰማእታት ዝተሰከመት ዋንጫ ህያብ ናጽነት ኣብ ጢዖ ናብ ደቡባዊ ቀይሕ ባሕሪ ኣረኪባት። 30 ሚያዝያ ካብ ጢዖ ዝተበገሰት ጽዋእ ህያብ ናጽነት ኤርትራ ብቐጥታ ናብ ዓሰብ እያ ተጓዒዛ። እዚ ድማ 370 ኪሎ ሜተር የጠቓልል። ዓሰብ ምስ ኣተወት ናብ ድሕቱም ኣቕኒዓ፣ ኣብኡ እውን ሓዲራ፣ 37 ኪሎ ሜተር ድማ ሸፊና። ብጽብሒቱ ካብ ድሕቱም ናብ ዓድታት ዓቦ፣ ዒሎማ፣ ራሓይታ 120 ኪሎ ሜተር ተጓዒዛ። ካብ ራሓይታ ድማ ብባሕሪ ራስ ዱሜራ በጺሓ። ካብ ራስ ዱሜራ ናብ ዓሰብ 80 ኪሎ ሜተር ብባሕሪ ተጓዒዛ። ኣብ ኩለን እተን ዝበጽሓተን ከተማታትን ዓድታትን ዝርከቡ ተቐማጦ እተን ዓድታት ብባህላዊ ሙዚቃታትን ትልሂታትን ዝተሰነየ ሃገራዊ ወኒ ዝቕስቅስ ብዝተፈላለየ ክብርታት ዝተሰነየ ምንባሩ እናገለጽና፣ ካብ ዓሰብ ናብቲ ዝተፈላለየ ወተሃደራዊ ቅያታት ዝተፈጸመሉ ግንባር ቤሉል ንኣስታት 60 ኪሎ ሜተር ተንቀሳቒሳ ምስ በጽሐት፣ ኣብኡ ብወተሃደራዊ ሰልፍን ፍሉይ ክብርን ድሙቕ ኣቀባብላ ተገይሩላ። ካብ ግንባር ቤሉል ድማ ናብ በርዓ ሶለ 70 ኪሎ ሜተር ተንቀሳቒሳ፣ ብህዝቢ፣ ሰራዊትን ተምሃሮን እቲ ከባቢ ተሰንያ፣ ኣብኡ ድሕሪ ምሕዳር፣ ካብ በርዓ ሶለ ንዕዲ ንዘሎ 70 ኪሎ ሜተር ተጓዒዛ፣ መሊሳ እውን ካብ ዕዲ ናብ መበገሲኣ ጢዖ 120 ኪሎ ሜተር ሸፊና፣ ኣብ ጢዖ ብዝተገብረላ ድሙቕን ክቡርን ኣቀባብላ ተሰንያ፣ ናብቲ ናይ መወዳእታ መዕለቢኣ ኢጊላ ደምሒናን ቆሓይቶን ንምብጻሕ 370 ኪሎ ሜተር ተንቀሳቒሳ። ጽዋእ ናጽነት 1217 ኪሎ ሜተር ብምድሪ፣ 98 ኪሎ ሜተር ድማ ብባሕሪ ድሕሪ ዝገበረቶ ጉዕዞ፣ ቆሓይቶ ኣብ ዝበጽሓትሉ ናይ ክልቲኤን ዞባታት ኣመሓደርቲ ምርኽኻብ ፈጺሞም። ዝኸበርኩምን ዝኸበርክንን ሰማዕትና፣ ጽዋእ ህያብ ናጽነት ካብ 24 ሚያዝያ ብዞባ ሰሜናዊ ቀይሕ ባሕሪ ዝፈለመቶ ጉዕዞ፣ ብዞባ ደቡባዊ ቀይሕ ባሕሪ ኣቢላ ናብ ዞባ ደቡብ ተሰጋጊራ ትርከብ። ዝኸበርኩም ሰማዕትና፣ ነዚ ጥርኑፍ ሓበሬታ ናባኹም ናብ ክቡራት ሰማዕትና ብኸምዚ ዝተኸታተልክሞ ኣገባብ ኣብ ምቕራቡ ንዝተሓባበረና ንጸሓፊ ሃገራዊ ኣወሃሃዲ ሽማግለ በዓላት ኣቶ ተስፋይ በርሀ እንዳመስገና፣ በዚ ኣጋጣሚ ድማ ናይተን ተሪፈን ዘለዋ ዞባታት ጥሙር ኣካይዳ ዘንጸባርቕ ሓበሬታ ከስንቐና ብስምኩም ለበዋና ነመሓላልፈሉ። ዝኸበርኩም ሰማዕትና፣ ናይ ዞባ ደቡብ ዑደታ ምስ ዛዘመት ድማ መጠቓለሊ ጽሑፍና ሒዝና ክሳብ እንቐርብ፣ ርሑስ ቅንያት መበል 32 ዓመት በዓል ናጽነት ኤርትራ ተሰናዩ። ይሓሰና።